አርስተ ዜና አብ ሐዱሽ ዓመት ድህነነትን ሐለዋትን ትግራይ ንመህላውን ሰናይ መምህዳር ንመንጋስን ለማዓት ንመድርጋጽን ብሩስን ወና አንጸባራቀ ዓወት ንመመዝጋብ ሐደነትና ክነስጥም ብሔራዊ ክልላዊ መንግስት ትግራይ ጸውዑ መራህተ ሃይማኖት ትግራይ 2012 ዓመተ ምህረት ሰላም ረህዋ ፍትህን ለማዓትን ዝነግሰሉ ሐዱሽ ዓመት ከሁን ሁሉ ክሰርሕ ከም ዝግባ ኣብ ዘመሓላልፎ መልእኽቲ ሰናይ ትምኒት ሓቢሮም እንኳ ንድሮ በዓል ሐዱሽ ዓመት 2012 በሰላም መብጻሕኩም ሰላም ጥዕና ሀበልይ ዝኸበርኩም ተመልከተና ዜናታት ሰዓት ሓደ ሒዘኩም ቀሪበለኹ ሓበን ሓለፎም ኣብ ሐዱሽ ዓመት ድሕንነትን ሃለዋትን ትግራይ ንምሕላውን ሰናይ መምሕዳር ንምንጋስን ልምዓት ንምርግጋፅን ብሩስን ወና ኣንጸባራቂ ዓወት ንምምዝጋብ ሓድነትና ክነስጥም ብሔራዊ ክልላዊ መንግስቲ ትግራይ ጸውዑ ዳሙራ ይሕያ ኣብ ሓዱሽ ዓመት ብሩስን ወነ ንኣንጸባራቂ ዓወት ሓድነትና ነስጥም ብዝብል መሪሕ ቃል ቢሮ ርክብ ህዝብን መንግስትን ትግራይ ዘውፅኦ መግለፂ 2012 ዓመተ ምህረት ዓመተ ሰላም ዓመተ ረህዋ ዓመተ ቅሳነትን ዓመተ ህርኩትነት ስራሕን ክኸውን ሰናይ ትምኒቱ ገሊጹ እዩ መግለፂ ቢሮ ርክብ ህዝብን መንግስትን ብተወሳኺ ኣብ 2012 ዓ ም ናይ ልምዓት ኣቕምታት ኣዋዲድካ 16 ሚእታዊ ማሕበረ ቁጥባዊ ዕብት ብምምዝጋብ ድኽነት ብ2 ሚእታዊ ንምንካይ ብሓፈሻ መላእ ህዝብና ብፍላይ ድማ መናእሰይን ደቂ ኣንስትዮን ትግራይ ተጠቀምቲ ንምግባር ናይ ሞትን ሕየትን ርብርብ ክግበር ምዃኑ እውን ኣስሚሩሉ እዩ እቲ መግለፂ ንሓረስታይ ትግራይ ኣብ ዘመሓላለፎ መልእኽቲ ድማ ሓረስታይ ትግራይ ኣብ ዘበነ ምህርቲ 2011 2012 ቅድመ ምድላው ዝገበርካዮ ምርብራብን ኣብ መብዛሕትኡ ከባብታት ትግራይና ዘሎ ምዕሩይ ክረምቲ ዝረኣትካ ኣብ ዝሓሸ ብርኪ ይርከብ ብምባል ምህርቲ ኣዝመራ ብግቡእ እንተደኣ ናብ ቆፍኡ ኣትዩ ብመስኖ ዝፈሪ ምህርቲ ሓዊስካ ኣብ 2011 2012 ዓ ም ብደረጃ ክልል ተተሊሙ ዘሎ ልዕሊ 125 ሚልዮን ኩንታል ፍርያ ትን ምሕፋስ ሸቱኡ ክወቅዕ እዩ ኢሉ ቢሮ ርክብ ህዝብን መንግስትን ትግራይ ንነበርቲ ከተማን ሲቪል ሰርቫንትን ኣብ ዘመሓላለፎ ናይ ሓዱሽ ዓመት መልእኽቱ ድማ ኣብ ኩለን ከተማታት ትግራይና ዝነብር ህዝብና ቆቋሕ ኮይኑ ከባቢኡ ስለ ዝሓለዎም ሰላሙ ውሑስ ብምግባር ትግራይና ማእኸል ስሕበት ኢንቨስትመንትን ቱሪስትን ትኸውን ብምህላዋ ነባሪ ከተማታት ትግራይ ንዘመዝገቦ ዓወት መንግስቲ ትግራይ ናእድኡ ይገልጽ ኢሉ ኣብ 2012 ዓ ም ሞት ኣዴታትን ህፃናትን ንምንካይ ኣዶ ሂወት እናሃበት ሂወት ክትስእን የብላን ዝብል ሕድሪ መራሒና ተጋዳላይ መለስ ዜናዊ ተግባራዊ ንምግባር እጃም ደቂ ኣንስትዮ ዝለዓለ ምዃኑ ክስመረሉ ይግባእ ዝበለ መግለፂ ቢሮ ርክብ ህዝብን መንግስትን ትግራይ ኣብ ገጠር ይኹን ኣብ ከተማ ዘለኹም መናእሰይ ትግራይ ናይ ኣሓትኩምን ኣሕዋትኩምን ሕድሪ ከየዕበርኩም ኣብ ዙርያ ልምዓታውን ዲሞክራስያውን ህዝባውን መስመር ዓሲልኩም ብኩሉ ኣገባብ ኣንጻር ፀረ ህዝቢ ዝኾነ ሓይልታት ትምክሕትን ኣንጻር ኣብ ትግራይና ዘለዉ ባንዳታትን ዝገበርኩምዎ ዘይተሓለለ ቃልስን ዘመዝገብኩምዎ ኩሉ መዳያዊ ዓወትን መንግስቲ ትግራይ ከም ዝንእድ ግልጺ ገይሩ ሰብሃብትናን ማሕበረሰብ ንግድን ኣጆኹ ትግራይ ኣለናልኪ ደቂ ኺልኩም ኣብ መዳይ ኢንቨስትመንት ግብሪ ብእዋኑ ኣብ ምኽፋል ከምኡውን መንግስቲ ትግራይ ዝፀውዖ ሓገዝ ናይ ምትእኻብ መደብ ሰዋና ኮንኩም ኣብ ቀዳማይ መድረኽ ጥራሕ ልዕሊ ብር 665 ሚልዮን ንምውፋይ ዝኣተኸምዎ ቃል መንግስቲ ትግራይ የመስግን ዝበለ እቲ መግለፂ ቃል ናብ ተግባር ንምልዋጥ ቀትርን ለይትን ፅዒርኩም ከም እተዓውትዎ መንግስቲ ትግራይ ኣይጠራጠርን ኢሉ ኣብ መወዳእታ 2012 ዓ ም ሻድሻይ ሃገራውን ክልላውን መረፂ ሓዊስካ
قال ايتل مي ديموكراتايزيشن ترانسفورميشن ززا زملو عمتي سلاذ هنا اب تگراي استفلالي كلات هاجرنا كمون اب اربعتي كورنعات عالم زلخه حزبنا ابتم زحلفو اربعت عامتات زرقخايو سطوم حادنت عقيبكم اب كدتشحن 10 تخلتن عامت تمرات دحننت هالواتن تگراينا نمحلاو سناي من محدار نمنغاس لمعات نمرغغاص اب حدوش عامت بروسون ونن انصبارق عاوتن ممزغاب حادنتنا አሰጣጥምና ነክን ረባረብ በሄራዊ ክልላዊ መንግስት ትግራይ ጻውዒቱ ይቀርብ መራህቲ ሃይማኖት ትግራይ ክልተ ሽሕን 10 ተክልተን ዓመተ ምህረት ሰላም ረሃዋ ፍትህን ለማዓተን ዝነክሰሉ ሐድሽ ዓመት ክኸውን ሁሉ ክሰርሕ ከም ዝግባ አብ ዘማሐላለፈው መልእክት ሰናይ ትምኒት ሐቢሮም ተክለውን ኪዳነ ዘዋደዶ ጸብጻብ ቴዎድሮስ ወልደ ኪዳን አበተ ክርስቲያን ኦርቶዶክስ ተዋህዶ ኢትዮጵያ ጳጳስ ሀገረ ስብከት መቀለ ብፁዕ አቡነ ኢሳያስ ፕሬዝዳንት ቤት ምክሪ ጉዳያት እስልምና ክልል ትግራይ ሼክ አደም አብዱል ቃድር ጳጳስ ካቶሊካዊት ቤተ ክርስቲያን ሰበኻ አድግራት ብፁዕ አቡነ ተስፋ ስላሴ መድህን ዋና ጸሐፊ ወንጌላውያን አብያተ ክርስቲያን ትግራይ ወንጌላዊ ምህረተ አብ ብርሃኑን በዓል ሐዱሽ ዓመት 2012 ዓመተ ምህረት ምክንያት በመግባር መልእክት እንኳ አብጽሐኩም አመሐላሊፎም በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ተኸበርኩም ሊቃውንተ ቤተ ክርስቲያን ምእመናን ምእመናት አገጸር ዘለኹም አብ ከተማ ዘለኹም አብ ወፃኢ ዘለኹም ኢትዮጵያውያን ኩልኹም እንኳዕ ንኽልተ ሽሕን ዓሰርተ ኽልተን ዓመተ ምህረት አብጽሐና አብጽሐኩም بسم الله الرحمن الرحيم الحمد لله رب العالمين والصلاة والسلام على رسول الله صلى الله عليه وسلم دملا حزب تجراي همون دملا حزب إثيوبيا انقع لحد شعي دخلت شعي عسر تغطي بسلامة بتحكم يبل بسم الله وولد ومنفس قدس أهدو عملك آمين አበ ውሽጥ ሀገረን አቦፃን ኮይንኹም ንዚ መልእኽቲ እዚ ትከታተሉ ዘለኹም ክርስቲያንን ናይ ሓድሽ ዓመት ቅዱስ ዮሃንስ ናይ ኢትዮጵያ ቆፃፀራ ዓለም ዓመተ ምህረት እተኽብሩን ኩልኹም ኢትዮጵያውያንን እንቋ ካብ ዘመነ ሉቃስ ወንጌላዊ 2011 ናብ ዘመነ ዮሐንስ ወንጌላዊ 2012 ዓመተ ምህረት በሰላም ጥዕና አሰጋግረኩም አብጽሐና አብጽሐካትኩም ኢለ በስመይን በስም ካቶሊካዊት ቤተክርስቲያን ሰናይ ትምኒታይ ገልጸልኩም ፈቱ በስም አቦን ወልድን መንፈስ ቅዱስን ሓደ አምላኽ አሜን ፈለማ እንኳዕ ካብ 2011 ዓመተ ምህረት ናብ ሓድሽ ዓመት 2012 ዓመተ ምህረት በሰላም ማብጽሐና ክብል ይፈቱ 2012 ዓመተ ሰላም ረሃዋን ልማዓትን ንኽኸውን ኣብ 2011 ዓመተ ምህረት ዘጋጠሙና ሃገራዊ ጸገማት ንኸይድገሙ ብዘረባ ዘይኾነስ ብተግባር ጠንኪርካ ምስራሕ ከም ዝግባእ እቶም መራሕቲ ሃይማኖት ተገንዚቦም ሓድሽ ዓመት ክገብሮ ዝኽእል እንሰንሳትና እንትንከባበር እንተለና እንትንፋቀር እንተለና እንትንረዳዳ እንተለና ስለዚህ ደኻማታት ኩሉ እንትንረዳሉ እንተለና ከምዚ እንድሕር ሰሪሕና እውነተኛ ሓዲስ ዓመት ክበሃል ይከኣል እግዚኣብሔር እዚ ሓዲስ ዓመት እዚዩ ናይ ሰላም ዓመት ክገብረልና ናይ ብልፅግና ዓመት ክገብረልና ናይ ምሕረት ዓመት ክገብረልና ናይ በረከት ዓመት ንክገብረልና ኩላትና ክንፅሊ ይግብአና ሰላም ብዘለናዮ ኩሉ ክንሕልዋ ኣለና ሰላም እንድሕረድልዩ ንሕና እውን ንብልፅግ ሂወትና ይሕደስ ዓድና እውን ይምዕብል ማለት እዩ እዚ ሓዲስ ዓመት ሰላም ያው ልምዓት ፍቕሪ ሓውነት ክፍጥር ኣም ሃይማኖት መራሒ የምነውን ንኣም መራሕቲ ሃይማኖት ድማ ኣብ ትግራይ ዘለና ይኹን ኣብ ካልእ ክልል ድዛ ሰላም እዚኣ ያው ኩሉና ክንፅዕር ኣለና ማለት እዩ 2012 ዓመተ ምህረት ከዓ ናይ ምርድዳ ኣብ ዙርያ ጠረጴዛ ተኣኪብካ ጉዳይካ ተነጋጊርካ
ዘዛለቅ መገዲ ናይ ሰላም መገዲ ነፍስ ወከፍ ፖለቲከኛ ከየትም ይሁን ሰላምን ድህንነትን ፍቅርን ሕብረትን ስርዓትን ከምዃኑ ንዙይ ዘኽብር ፖለቲካ ንዙይ ዘኽብር ንዙይ ዝምህር እምነት ዘይነገሰላ ዓመት ክትከውን መንፈሳዊ ትምኒተይን ምኽረይን ክልግሱ ፈቱ። ስለዚ እዚ 212 ብባዕሉ ሓድሽ ነገር ሒዘ ይመፅን እዩ። ሓድሽ ነገር ክኸውን ንዕዳ ንፅቢ ኮይና ሓድሽ ኣተሓሳስባ ሓድሽ ኣረኣያ እቲ ዝተውሃበና ግዜ ሰናይ ስራሕ ንክንሰርሐሉ ሰባት ንክንሕግዘሉ ልምዓት ንክነሳልጠሉ ሓድሽ ፈጠራታት ሓድሽ ልምዓት ሓድሽ ሰላም ንዕብት ንሕርዳ ተጠቂመሉ ጥራሕ እዩ እቲ ዘመን ሓድሽ ክኸውን ዝኽእል። ስለዚ እቲ ዝሓለፈ ሕማቕ ዝነበረ ጉዕዞታት ንሱ ሓሊፍና ወይ ከዓ ንሱ ንድሕሪት ደርቢና ብሓድሽ ኣተሓሳስባ ብሓድሽ ሰላምን ብሓድሽ ልምዓትን ብሓድሽ ፍቅርን ሰላምን ዘመና ሓድሽ ብምግባር ዝተውሃበና ህያብ ኣምላኽ ዝኾነ ግዜ ብምሉኡ ኣብ ረብሓ ብምውዓል ረብሓ ክምከልና ኣብ ልምዓት ኣብ ሰላም ኣብ ሓድነት ኣብ ህንፀት ብምውዓል ኣብ ሰናይ ነገራት ብምስራሕ ብምውዓል ግዜና ክንጥቀመሉ ክንርብሐሉ ክንግደሉ ይግባኣና ዝብል መልእኽቲ ከመሓልፍ ይደሊ። ደጊመ እንኳዕ ናብ 212 ዓመተ ምህረት ብሰላም ኣብፅሐና ሰናይ ሓድሽ ዘመን ክብል ድማ ይፈቱ። ብፍላይ ድማ ኣብዚ ሕዚ እዋን ዘይሕጋዊ ስደት ዘረኣዊ ጎንፅን ካልኦት ተርእዮታት እናወስኹ ይመፅ ኣለው ዝበሉቶም መራሕቲ ሃይማኖት እዞም ጉዳያት ከቢድ ፀገም ዘስዕቡ ብምዃኖም ኣብ መኸተኦም ክንረባረብ ይግባእ ኢሎም። በብብርኩ ዝርከብ ኣመራርሓ መንግስቲ ኢትዮጵያ ኣብ 212 ንህዝቡ ካብ ዝጎድእ ተግባር ካብ ምፍፃም ወፂኡ ኣብ ስራሕቲ ፍትሒ ምፍጣር ሓድነትን ምዕሩይ ምሕደራን ጠንኪሩ ንምስራሕ ክረባረብ ይግባእ ኢሎም መራሕቲ ሃይማኖት ትግራይ ትክልኒ ክዳደ ዋዲድ ዎሎ ዳዊት መኮነን ቀርቦ እዩ። በዓል ሓዱሽ ዓመት 212 ዓመተ ምህረት ምክንያት ገይሮም መልእኽቲ ሰናይ ትምኒት ዘመሓላለፉ መራሕቲ ሃይማኖት ኣብ ሕሉፍ ዓመት 211 ዓመተ ምህረት ብዙሓት ኢ ሰናይ ዘይግቡእ ተግባራት ዝተፈፀሙሉ ዓመት ከም ዝነበረ ገሊፆም እዚ ቀንዲ መንቀሊኡ ድማ ኣብ ስልጣን ዘለዉ ኣመራርሓ ህዝቦም ዝሃቦም ሓላፍነት ብምዝንጋዕ ህዝቢ ብዝግባእ ኣብ መምራሕ ብዘይምስርሖም ዝተፈጠረ ከም ዝኾነ ዝገለጹ እቶም መራሕቲ ሃይማኖት ኣብ 212 ዓመተ ምህረት እዚ ሃገርን ህዝብን ኣብ ሓደጋ ዘእትዉ ተግባር ደው ንኽብልን ንህዝቦም ኣብ ዝረብሕ ስራሕቲ ምስፋንን ምዕሩይ ምሕደራ ሰላምን ልምዓትን ጠንኪሮም ክሰርሑ ከም ዝግብኦም ኣገንዚቦም። ፍትሒ ጎደለ ድኻ እውን ተበደለ ኢልና ክንሓስብ ይግብአና። ጊዜያዊ ጥቕሚ ሒዚ ጥቕምና ተቐበልካ ዓዲ ህዙይ ምትርማስ እዚ ፅቡቕ ኣይኮነን መቕሰፍቲ እዩ እና ስለዚ ህዝብና ብስነ ስርዓት ጌርና ከነመሓድሮ ቅድስቲ ኢትዮጵያ እውን ክትምዕብል ክትዓቢ ክትብልፅግ ከነብል ኣለና። እዚ ከዓ ክንትምዕብል እንድሕር ኮይና ሰላም ክህል ኣለዎ፣ ሰላም ክሰፍን ኣለዎ፣ ክንከባበር ኣለና ኩላትና። ህዝቢ ክፅብቕ ንኽእል ያው መራሒ ክፅብቕ ከሎ እዩ። ምክንያቱም እቲ መፅሓፍና እንታይ እዩ ድብል ህዝቢ ኩሉ ተጠያቂ እዩ ይብሎ። እዚ ስለ ዝኾነ መራሕትና ድማ ድህዝቦም ኩሎም መራሕትና ማለት እዩ ካብ ላዕሊ ሒዞም ክሻብ ታሕቲ ዘለዎ መራሕትና ድህዝቦም ሰላም ከምፁ ኣለዎም፣ ልምዓት ከምፁ ኣለዎም፣ ፍቅሪ ከምፁ ኣለዎም፣ እዚ ልክመፅእ ድማ ክፅዕሩ ኣለዎም ማለት እዩ። ፖለቲካ ዝመርሑ ንቱ ሓቂ ንቱ ፍትሒ ንቱ ስርዓት ንቱ ህይወትን ሰላምን ንዛ ሃገር እዚኣን ዘኽብር ሓድሽ ዓመት ሓድሽ መንፈስ ሓድሽ ናይ ንስሓን ናይ ዕርቅን ናይ ሰላምን ክኾን ሕብረትና ቀፂልና ንዓለም መምሃራይ ዝኾነ ናይ ተኻኢልካን ናይ ተኸባቢርካን ምንባር ህይወትን ኣብነትን ባህልን ንኻልእ ዓለም እነቐፅል ኣምላኽ ዝኽእል ፀግዓ ክበርና። ናይ ሓንቲ ሃገር ውድቀትን ምትንሳእን እቲ ዝዓበ ድርሸ ወይ ከዓ እቲ ዝዓበ ነገር ዘሎ ኣመራሒ እዩ ማለት። ስለዚ በዚ 212 ዓመተ ምህረት ብዙሕ ነገራት ኣቀሚና ኣለዎ፣ መረፃ ኣለዎ፣ ብዙሕ ነገራት ኣለዉ። ስለዚ መራሕቲ ሃገርና ካብቲ ሕሉፍ ዝነበረ ኩነታት ተማሂሮም ሰናይ ነገር ክሓስቡ ናብ ልቦኖኦም ክምለሱ ንህዝቢ ዝጠቅም ኣተሓሳስባን ኣረኣያን ንሕዝቢ ዘማእኽል ኣተሓሳስባን ኣረኣያን ንልምዓትና ዘፋጥን ንሰላምና ዘፋጥን ኮታ ነቲ ተጀሚሩ ዘሎ ኩሉ ልምዓታዊ ነገራት ዘሳልጥ ነገራት ክሓስቡን ካብ ህልኽን ክትዕን ክርክርን ኩሉ ወፂኦም ድማ ንዝሓይሽ ነገር ማለት ንሰናይ ነገር ክዳለውን ብፍላይ ድማ ንህዝብን ንዓድን ዝረብሕ ነገራት ክሓስቡን
አካይዶም ሁሉ ከሳኸሩ አካይዶም ሁሉ ከርሙ የምሕስንታ ከቀረብ ዝደሊ ኩሉ ህዝቢ ኢትዮጵያ ድማ ዋጋ ሰላም ተረዲው ሐድነቱ አብዝ ፈጥረሉን ልማዓቱን አቤቱን አብዘረጋግጸሉን ስራhati ክጽመት ከምዝግባ እቶም መርሐተ ሃይማኖት ምዒዶም ዮሐን ሰይ ቅዱስ ይንዘል ዓለም ንጉሰ ዮሐን ሰይ አብሪዶን ባይቶ ኩ እንኳ አጽሐካ እንኳ ቢረሳና ከጽዱ ኩምፈይ በሪረ ከመጻከዶ ባህር ተሳቀይ ከጽዱ ፈጣሪ ነክረ ኩ አፍተለትሱ አበኔሩ ፈይዲየ ፈካሉ ሙሴ ስናፈቆታይ ከሳት ማሐሰን ላይ ትግራይ ምልባማ ልትብል ልትኩ ታያት ገልጸሉ ትግራይ ሁሉ ነገር ትግራይ ሰሰር ከበቁሉ ወተከን ስማም አደይ ምስማማ ግዜ ቆይኑ ምር አስሪው ሸላማይ ማአስፊሂዱ አፈጨለ ተላማይ ዘመን ስተዝቢ ናይ ምርኻብን ትልምን ሐሳብኒ ዘለናነ ራሂል ሽኮ ተቀልቀሊ አፍሩ ባርሰይ ዓሊ ደስ ምን ዝልካ ጓይላ ደስ ብለካይ ባልናይ ናናይ ግን ባህል ኸሐር ሐደ ግዚ ኸ ባህል አይነት ገሊዘ ኸ ሰብ ምንታይ ትውሽ ዲት ሰሰ ምንታይ ሰብ ዲስኮሪ ሰሰ ምንታይ ሰብ ቫልስ ዲት ሰሰ ከሳሳ አለው ብኹል ነገ ከሳሳ ኸላ አለው አቋብ ጻድ ናሪ ኦምድራው ትብስ ሐዲሮ ኸበረ ኩላና ቃልና አትሉ ሐድሽ ዓመት ንኾነልና ይምነ ማለት ዮሐን ሰይ ቅዱስ ይንዘል ዓለም ንጉሰ ዮሐን ሰይ ዛቶ አብሪ ሕያን ባይቶ ኣብዝ ሓለፈ ዓመት ፖለቲከኛታት ትግራይ ንምትዕራቕን ዓርሰ ምርኮሳ ትግራይ ንምርጋፅን ዝተገበረ ምንቅስቓስ ዕውት ክኸውን ማሕበረሰብ ንግዲ ግድኡ ዝፈፀመሉ ዓመት ምንባሩ እቶም ሰብ ሃፍቲ ገሊፆም ንዝርዝሩ ገብሩ መስቀል ኪሮስ ኣብዝሓለፉ ክልተ ዓመታት ህዝቢ ትግራይ ንምስኳን ጸላእቲ ዝተፈላለዩ ስልትታት ነዲፎም ዝተንቀሳቀሰሉ እዋን ነይሩ ይኹን እምበር ህዝቢ ትግራይ ብውዲታት ጸላእቲ ከይተሰኮነ ነቶም ሽርሕታት ክብድሆም ክኢሉ እዩ ማሕበረሰብ ንግዲ ትግራይ እውን ክልልና ውሽጣዊ ዓቕማ ምስ ተጠናኽር እዩ ዘለውና ጸገማት ዝፍትሑ ብምባል ውዳበ ፈጢሮም ብምንቅስቓስ ብፍላይ ኣብ 2011 ዓ ም ንብርክስ ዝበሉ ዓመታት ብፖለቲካዊ ኣፈላላይ ምኽንያት ተረሓይቖም ዝጸንሑ ዓበይት መራሕቲ ንምትዕራቕ ዓብዪ ውሳነ ዝወሰኑሉ ምንባሩ ኣባላት መተዓረቕቲ ኮሚቴ ገሊፆም መጀመርታ ኣብ ወረዳ ራያ ዓዘቦ ፍልሽሙ ከተማ ምኾኒ እታ ሆቴል እውን ሜዳ ራያ ሆቴል ትብል ናይ ሃለቃ መጎስ ንጉሰ ዝበሃል ሓደ ዓርከይ ክልተይና ኸፊልና እናውጋዕና እናሃለና ብጣዕሚ ብዞም መያታትናስ ብጣዕሚ ተሰሚዕና እዚ ህዚ በፂሕና የለና ክንበፅሕ ዕድመ ንእስነቶም ምንም ነገር ዘይሰስዑ በረኻታት ትግራይ ወሪዶም እዚ ደረጃ እዚ በፂሕና የለና ዕድመ ልክኦም ዘውፅሕና እቶም ኣብ ህዚ ኣብ መቐለ መፂኦምና እውን እቶም ኣብ 18 ዓመት ተፈለዩን ኣያታትና እዚኣቶም ዘይምትዕረቓናን ሓደ ቁም ነገር ዘይምግባርናን ዝብል ርህራሲ ኢነ ዝብል ነገር ሓሳብ ኣልዒልናዮ እምበኣር ክንገብሮ ንኽእል ኢና ዝብል ነገር ክልተይና ተዘራሪብና እምበኣር ክንገብሮ እንተኮይድና ንመቐለ ዓበይቲ ነዛርብ ኢልና ንመቐለ ዓበይቲ ከዓ ንመፂና ተዛሪብና መቐለ ዓበይቲ ከዓ ኣኪብና እዚ ዓብዪ ነገር እዩ ብጣዕሚ ፅቡቅ እዩ እዚ ሰብ ምንም መላቶም ዘለዎ ሰባትን ንጥይቆም ሞ ልዕርቅን ብልብ ሰብ የለና መኪርናዮ ማለት እዩ ብንመኮርናዮም ኩሎም ድልያት ኮይኖም ብውልቀ ይኹን ከም ህዝቢ እውን ብጣዕሚ ነዊሕ ግዜ ዝደልዮ ዝነበረ ዕላማ እዩ ምክንያቱ ንህዝቢ ትግራይ ዳርጋ ልቡ ዘቕሰለ ኩነታት እዩ ነይሩ ማለት
ዝ ሓይሊ እዚ ክካፋፈል ዝ ሓይሊ እዚ ናብ ዘየድሊ ኣንፈት ክኸይድ ዝኾነ ይኹን መልክዑ ንህዝ ትግራይ ዓብዪ ክሳራ እዩ ከምኡ ውን ነቲ ውድብ እውን ማለት እዩ። ስለዚ ተናሽዑ ዝነበረ ኩነታት ከመይ ተዓዘብናዮ እንታይ እዩ ኣብ ክልቲኡ ሓይሊ ኣብ ድሌት እውን ስለ ዝነበረ እዩ ናትና ጥራሕ ፃዕረ ይነበረ ለካይቲ 11 ህዝቢ ትግራይ ታሪክ ዝሰርሐላ ወርሒ እያ ዝበሉ እቶም ሰብ ሃፍቲ እቲ ከይዲ ዕርቂ ዕውት ብምንባሩ ኩሉ ዝተሓጎሰሉ እዋን እዩ ኢሎም ለካቲት 11 ግደፍዶ ትግራዋይ ትግርኛ ተዛራብ ሲቅር ፈትሃዊ ትግራዋይ ዝኾነ ይኹን ቋንቋ እንቋዕ ደስ በለኩም ዝብል እዮ ናብ መሰጅና ናብ ሞባይልና ይኹን ብስልክ ይኹን ማለት እዩ ብሓቂ ለኩርዖካ ህዝቢ እዩ በቃ ደስ ዝብል ሃምኒ ኩሉ ሓደ ዓይነት ኮይኑ እዩ ተሓጉሱልና ማለት እዩ ብምሉእ ለና መፀ ይስዕምና ንህዝ ትግራይ ዘሐጎሰ ንካልኦት ከዓ ናትና ምፍልላይ ዘሐጉሶም ዝነበሩ ከዓ ዝሓዘኑሉ ዕለት እዩ። ዓርሰ ምርኮሳ ትግራይ ንምዕባይ ኣብ ከተማ መቐለ ዝተኻየዱ መድረኻት እውን ትግራዋይን ፈታዊ ትግራይን ብወነ ዝተሳተፈሉን ዕውት መድረኽ ምንባሩ ሓቢሮም እዚ ኣላ ዓብይቲ ዕውትና እዚ ኢና ኣይቲ ናይ ኣሳለን 250 ሚሊዮን ዝሓሰብናዮ 650 ሚሊዮን ምእካብ ማለት እ ኣብቲ ግ ኣብ ኢትዮጵያስ ኣይተኣከበ ሕዚ ዘቕፅል ሎም ዘይሃበ ሰብ ዮና ኣለኩ እዩ ኣብኡ ነይ ልመረኩ ይብሎ ይፅለ ሳኸ ዘዛ ኣነ ባዕለይ ካርኒ ዩ ቆርፅና ና ክልል ካርኒ ኣለኒ 3 ካርኒ ባንኪ ብልእቶ እዩ ካርኒ ቆርፃ ማለት እዩ ይመፅእ ሎ ባንኪ እቲ ይመፀና ኣሎ ማለት እዩ ትሕራኑ ማሪቡ እዚ ትግራይ ሲ ኣነ ትግራዋይ እንኳ ዓስኩም ኮንኩ ለብለካ ምክንያት እዩ እቲ ምጥኻብ እቶት ዓብዪ ኣስተዋፅኦ ዝገበረ ባዕሉ እቲ ህዝቢ ትግራይ ሽዑ ዝተፈጠረ ወኒ እዩ ናይ ህዝቢ ትግራይ ስምዒት እዩ በቃ በዕሉ እምበር ንሕና ውሕዳት ሰባት ኢና ውሕዳት ሰባት ከዓ እንደገና ክንደይ ናይ ብዙሕ ወረቐት ኣብፅሕና ክንደይ ናይ ሰሪሕና ሃይማኖት ብዘይፈላላይ እቲ ነጋዳይ ብዘይፈላላይ ኩሉ ምክንያቱ እንዲያም ግዜ ብምሕፃሩ 8 ሰዓት ጀሚርናዮ እቲ መጀመርያ ግዜ ብምሕፃሩ ኣቋሪፅናዮ መበል ካልኣዮ እውን ምክንያቱ ከምኡ ግዜ ሓፂሩና ኣቋሪፅና እዮ ተዘይኮይኑ ካብኡ ንዓቐብ እዩ ነይሩ ተወኒ ነጋዳይ ኣብ ዓዱ ክንደየናይ ዝቁርባን ክንደየናይ ዝውስን ምዃኑ ዘርአ ዕለት እዩ ኮታስ ናይቲ ዕለት እሱ ታሪክ ንድሕሪ ተመሊሰ ከስታውሶ ከለኹ ኣብ ትግራይ ይኹን ብሃገር ደረጃ እውን መሃራይን ፅቡቕ ናይ ለውጢ ኩነታት እውን ክፈጥር እዩ ኢለ ዝሓስብ ዕለት ስለዚ ንዓይ ፍሉይ ዕለት እዩ ገንዘብ ሓላፊ እዩ ዝበሉ እቶም ሰብ ሃፍቲ ትግራዋይ ጀሚርዎ ዘሎ ውፍይነት ኣጠናኺሩ ክቕፅለሉ ከም ዝግባእ ድማ ኣተሓሳሲቦም ብጊዕ ንህብኒና ደሮ ወላ ንህብኒ ሂብና ኮይኖም ካልእ ሓደግ ን ለለና መቃ ብዕራይና ንህብና ንምንታይ ትመፁና ሕብረተሰብና ልዕውተካ እዩ ማለት እዩ ንሕና ይኮና ሕብረተሰብና እዩ ትግራይ ህዝቢ የቐኒየና ኣንብሎ ብኣጋጣሚ መቸም ሓደ ይፈርሕ ሓደ ይደፍር ስለነበረ ኮሚቴ ኮይንካ ገሊና ካብዚ ንዓቐብ ክነክቢና ንብል ገሊና ከዓ 250 ዘይተረፈረ ዝብል ጭንቀት ካሊእ ምሳና ዝነበሮ እዞም ካብ ኮሚቴ ኣዕርክትና ብጣዕሚ ካብ መጠን ንዓቐብ ዝተጨንኡ 250 ዘይተረፈረ ናብ 200 ወይ 150 ዝዓይነት እውን ነይሩ ማለት እዩ በተሓሳስባ እውን ናብ ሓደ ዝተኣከበሉ እዩ። ስለዚ ንዓይ እቲ ልዕልቲ ፋይናንስ ሕብረት ስለ ዝነበረ እዩ ስለ ዘሎ እዩ ሓድነት መፅኡ ስለ ዘሎ እዩ። ስለዚ ታሪክ እዚ ንማንኛውም ዓይነት ሰብ ምንም ዘሐጉሰካ ነገር ንዓዱ ታሪክ ዘይሰርሐ ሰብ ሃይማኖት የብሉ ብዓዱ ዘይቁርቁር ሃይማኖት እዩ። 2011 ዓመተ ምህረት ትግራይ ብደቃ ንምልማዕን ሓድነቶም ንምጥንኻርን ዓበይቲ መስተንክራት ዝተመዝገበላ ዓመት እያ። ዓመተ 2011 ትግራይ ማሕበረ ቁጠባውን ፖለቲካውን ቅልውላው ኢትዮጵያ ተፃዊራ ሰላማን ሓድነታን ዘጠናኸረትሉ ዝሐሸ ቁጠባዊ ምንቅስቃስ ዘርእየትሉ ኢሎም ዝዘራረብናዮም ምሁራት ቁጠባ እዚ ከምዚ ኢሉ እናሃለወ ምስ ናብራ ሕብረተሰብ ተኣሳሲሩ ዘሎ ናህሪ ዕዳጋ ንምቁፃርን ኣብ ቀፃሊ ብብርኪ ሃገር ንዘጋጥሙ ፈተናታት ንምሽካምን ዘኽእል ድልዱል ዓቕሚ ንምፍጣር መንግስቲ ትግራይ ትኩረት ሂቡ ክሰርሕ ይግባእ ኢሉ እቶም ምሁራት ሕሉፍ ካሕሳይ ዓመተ 2011 ትግራይ ማሕበረ ቁጠባውን ፖለቲካውን ቁልውላው ኢትዮጵያ ተፃዊራ ሰላማን ሓድነታን ዘጠናኸረትሉ ዝሐሸ ቁጠባዊ ምንቅስቃስ ዘረኣየትሉ እዩ ኢሎም ዋና ዳይረክተር ኤጀንሲ ስታቲክስ ትግራይ ዶክተር ሙለታ ይርጋን ኣብ ዩኒቨርሲቲ መቐለ መምህር ኢኮኖሚክስ ዶክተር ኪዳነ ገብረ እግዚኣብሔርን ናይ ውሽጢ ናይ ትግራይ ናይ ሰናይ ምሕዳር ናይ ፖለቲካ ኩነታት ምዕራይ
ናይ ትግራይ ኢኮኖሚ ብትደርካብና ንሕና ትክልል ብለለዎ በጀት ናብ ምንቅስቃስ ምእታዊ ፅቡቅ ዝበሃል እዩ ኣብ መስተማይ ዝነበሩ ፀገማት ኣብ መስኖ ኣብ ገገሊአና ንኣብነት ናብ ራያ ከባቢ ተኸድና ኣብ ካልኦት ከባቢት እውን ተቆፊረን ዝነበራ ጉዳጉዲ ተሰይረን ዝነበራ ፀጋጊንካ ከፋፊትካ ናብ ስራሕ ክኣቱ ተሞከረሉ ግድባት እውን ተሰሪሐን ትሕቲ ቅርፂ ተሰሪሑ ጠጠው ኢሉ ነረ ናብ ተግባራዊ ምንቅስቃስ ክኣት እዩ ኮታስ ኣብ ተፈጥሮ ሃፍቲ እውን ዝመፀ ርእና የለና ፍልይ ብልበለ ኣብ ሎሚ ዓመት ተሰርሓ ናይ ተፈጥሮ ሃፍቲ ስራሕ ሪል በቃ ፅቡቅ ዝበሃል ዝረአ ስራሕ ተሰርሐሉ ክናል ማለት እዩ። ኣብ ኢትዮጵያ ዓንቶ ብዙሕ ኣፅኖ ዝሃብ ኩሉ እቲ ናይ ሰላም ኩነታት እዩ። ሰላም ኩነታት ኣብ ትግራይ ግን ብዝሐሸ ኩነታት ኢቨን ካብ ሕሉፍ 27 ዓመት ዘይነበረ ሓድነት እዩ ተፈጢሩ። ትግራዋይ ከም ትግራዋይ የትም ይንበር ግን ሓደ ቋንቋ ተዛረበሉ እዋን እንተልዩ ሒዚ እዩ። ብሰንኪቲ ሃገራዊ ዘሎ ቅልላዊ ከም ዘሎ ኮይኑ ግን ናይ ውሽጢ ኣሳይመንታ ናይ ውሽጢ ናይ ገዛ ዕዩኣ ኣፀቢቓ ስለ ዝሰርሐት ካብ ካልኦት ክልላት ብዝሐሸ ኣብ 27 ዓመት ዘይነበረ ኢኮኖሚያዊ ምንቅስቃስ ኣብ ትግራይ ኣሎ። ትግራይ ብሰብ ሃፍቲ ውሽጢ ዓድን ወፃእን ተመራፂ ዝኾነትሉ ዓመት እዩ። ዓመተ 2011 ዝበሉ እዞም ምሁራት ኣብ ቀጻሊ ኣብ ተፈፃምነት ስራሕ ኢንቨስትመንትን ዘጋጥሞ ፈተናታት ንምብዳህ ዘኽእል ድልድል ዓቕሚ ኣብ ምፍጣር ግና ብወገን መንግስቲ ትግራይ ዓብዪ ትኩረት ዝሓተት ምዃኑ የገንዝቡ። ተወለድቲ ትግራይ ከይኮኑስ ደቂ ካልኦት ክፋል ኢትዮጵያ እውን ዝመርፅዋ ኮይኑላ ናይ ደገ ኢንቨስተር ከዓነ ናይ ዓዲ ውሽጢ እንቅስቃሴ እየ ዝርኢ። ዝኾነ ናይ ደገ ኢንቨስተር ጠጉጉ በይና ይኣቱ ከም መፈተኒ እቲ ሃገራዊ በዓል ሃፍቲ እዩ። ምክንያቱም ሃገራዊ በዓል ሃፍቲ ክንቀሳቀሱ ትርእይዎ፣ ሃገራዊ ኢንቨስት ክገብር ትርእይዎ ስዕቡ ይኣቱ። ሕዚ ኢንቨስትመንት ፍቓድ ወሲዶም ኣለዩ ኣመዝግቦ ገሊኦም መሬት ወሲዶም ኣለዩ ሕዚ ፈተና ለሎ ኣብዚ እዩ። ምክንያቱም እዞም ኢንቨስተራት ልቓሕ ክደሉ እዮም። እዞም ኢንቨስተራት ናይ ወፃኢ ሸርፊ ክደሉ እዮም። እዞም ኢንቨስተራት ናይ ጉምሩክ ግልጋሎት ክደሉ እዮም። እዞም ኢንቨስተራት ናይ ብሄራዊ ባንክ ናይ ንግዲ ባንክ ግልጋሎት ክደሉ እዮም። ካልኦቶም ክህሉ እዮም። እዚኦም ድልያት እዚኦም ክደልዩ ከለዉ ናበይኦም ክኸዱ ናብቲ ናይ ፌደራል ትካላት እዮም ክኸዱ ማለት እዩ። ስለዚ ከይድና ከይድና በተለይ ብዘን ኢንቨስትመንታት ኣብቲ ናይ ማእኸላይ መንግስቲ ዘመሓድር ዘሎ ጉጅለ ኢድና ንወዶ ማለት እዩ። ስለዚ ዓብዪ ፈተና ኣለና ማለት እዩ። ኣብ ኢትዮጵያ ኣብ ዘጋጠመ ቅልውላው ተጋሩ ናብ ትግራይ ገፀም ከዝሩ ዕድል ምስ ምፍጣሩን ምስ ምክታም ከተማታት ትግራይን ተኣሳሲሩ ኣብ ክራይ ገዛን ናህሪ ዕዳጋን ዝረኣይ ፀገማ ስለ ዘለዉ መንግስቲ ትኩረት ሂቡ ክሰርሕ ይግባእ ዝበሉ ድማ ዶክተር ኪዳነ እዮም። እቲ ዘሎ ናህሪ ፍልሰት ብዝምጥን ናይ ገዛ መሬት ቀረብ ክገብር ኣለዎ። እቲ ካልኣይ ኣብ ሸቐጣት ዝረአ ዘሎ ናህሪ ብወሳኒ መልክዑ ቀረብ እንተሃልዩ እዩ ክረጋጋዕ ዝኽእል። ግን ከም መተንፈሲ ክኸውን ዝኽእል ግን እንታይ እዩ ከም ክልል መንግስቲ ክልላዊ ኢምፖርተርስ ክህሉ ኣለዎ። ዝኾነ ሸቐጥ ካብ ኣዲስ ኣበባ ክመፅእ የብሉን። ብጅቡቲ ከይዱ ናብ ኣዲስ ኣበባ ኣትዩ ከምዚ ኢሉ ክሽክርከር የብሉን። ስለዚ ከም ዓብዪ ናይ መንግስቲ ዋን እዩ ኮይኑ፣ ምክንያቱም ዋጋ ኢንፍሌሽን እንተልዩ ዋጋ ናይ ጉልበት ይኸብር ኣሎ። ዋጋ ናይ ጉልበት እንድሕር ከቢሩ ከዓነ ኢንቨስተራት እውን ርካሽ ጉልበት ክረኽበ ይኽእሉን። ርካሽ ጉልበት እንተዘይረኺቦም ከዓነ ተወዳዳሪነት ናይ ትኽልል ይንእስ ኣሎ። እዚ እዋን ብልሕን ጥበብን መሪሕነት ዝጠሊ ብምዃኑ መንግስቲ ትግራይ ህዝቢ ዘልዕሎም ሕቶታት ሰናይ መምሕዳር ኣብ ምፍጣር ዕድል ስራሕን ማሕበረ ቁጠባዊ ምርግጋዓትን ኣፅንኦት ሂቡ ክሰርሕ ይግባእ መልእኽቲ እቶም ምሁራት እዩ። ኣብ ከተማ ዓዲግራት ንሓዱሽ ዓመት ኣብ ዝቐረበ ዕዳጋ ደርሁ ሸቐጣሸቐጥን ጠለበ ጊዕ ነመልኪቱ መሳርሕትና ምክያ ዝተፈለ ዘዋደዶ ትሕዝተሎ ከም ሰብ ቀርብ እዩ። መጠነኛ ዕዳጋ ያው ሕጂ ዝሒዘየ ዘለኹ 300 ገዚኦ እዮ። እቲ ዝበዝሐ ዋጋ 4 ኣሎ። ኣብዚ ሕዚ ሰዓት የን ያህል ዝተጋነነ ኣይኮነን። ምስቲ ሕብረተሰብ ተመጣጣኒ ዕዳጋ እዩ ልኢልካ ክቕመጥ ይኽእል እዩ። ንህዝቢ ትግራይ ከዓ ፅሑኩም ይብል ካብኡ ብዛ ዘላ ሓፍተይ ጓዓ ፅሐ ክክብል ኣይደሊ ኩሉ ኣቅርቦቱ ፅቡቅ እዩ። ግን ኮሚደረ
30 كلتن شغورتي 30 حمشتن طعمي قربتين تو محبره سبسين اشتيس ود كبر يدو اي قالي كن صبو اي سلام صبو هداتو صبو كل نجر صبو يزل بقي عزي او بشحن 400 غزي ير لهو زت زي العالم ناب 2000 600 ناب 3000 قلم فاتونو ولنديو كبلكا يا ودحني بتعقمنا نحنا لنا غزينا لنا زوج عز مالتي كنت شحن 10 تقلتن ناي سلام ناي راهو انا قسانه ناي بلسقنا ناي عيت ناي تسمال خونلنا بزغطامي نتسفوق خونلنا ونيو كومو خامي نملا تيغراين تلفزيون تيغراين قعد صحكم كبل يدلي زي 360 غزي مع خلايز بهالكا كاو دعاني زحشه مع خلاي كاو ناي 3 قللو مع خلايز 10 قللو تشحن 10 تخلت الامه تمهرت صبو ناي رهوا ناي سلام ناي هدات ناي تمرت ناي بلصقنا عمت خن يزمنه نخلهم بيتسب سدرا ندقي نخلهم اوالات سدراي بغربابتي عدي بملو نحزب تغراي سلام كخن سلام يومك سلام بصحكم كع سلام او كل تشحن 10 تخلت انا بصحنا خبل يزدد نعرختي نبيت سبي فتوتي بملو مالتي مكو عبص حكومه بصحنا يبل بفلاي دمو حزب تغراي بمولو مالتي اب كتما مايچو ان بعال حدوش عامت ابزو على عداغا واغا طلبجيع كاب زحالف عامت وسخ كم زراي عدغتن شيتن غليصوم اسناداي حفتو بسرات عامي خلتي شمونتي خلتي شمونتي خلتي شعتي نيرو فازغن ارغت امتي رتر لهايه سلسس درغا سلسس ميتي كابس وسفنا مالتي تعداغا كابنا عمي توسنه يزوسف بزعي هنا نغ لحد توسنه مايت بس خلفات دغا امس عمي ياو درغا تمساسالي توسنه وسخلوي غير مزحتي درغا تمساسالي زيا سلسس شحي حد ميتي عدغا مول ايتوبياوين كوعل حدش عامت بسلامه تصحكم درايا بيرا سرحتنيا محبر اولاتن بملوكم قع لحدش عامت سلام نصحكم هي ايش تي الخبر اي مسلك قلت شحن خلتن عامي وتا شحن شدشتن تغير شحن شعاتن كاوي هذا كنت سنه مخار نغيرني ያውን መላ ህዝብ ኢትዮጵያ እንኳን አብዙ ሐድሽ አመት በሰላም አጽሐና አመጻይ 2012 ናይ ሰላም ናይ ስራህ ዘመን ከሆነ ናይ ምን በዘቀጠም ማለት አብ ከተማ መቀለ ዋጋ ንህርድ ዝሆኑ አብ ዕዳጋ ዝቀረቡ እንስሳት ውስን ወሰህ ዋላኳን ተራይ ተማጣጣን መንባሩ አደግተን ሸይጥን ገሊጾም ገርምስቀል ኪሮስ ከምስዕበ ዋዲድ ወሉ تحت الولاون مش 10 تخلته 10 سلسه شو 10 تحمشته ونيوا او عربون كم او دارغا لهبتن لعل ولي امنيو هبتن نشتي حزي كنت عداغا طبق طعمي بزح خبرك خبيرك بهالي كاننا تقدم القرو طبق ينيرو او واغا بصرخه عامت لعامت لا وسخي لخدلو موسخ كعامت لعامت لا وسخي لخدلو تاريخ ايكونو كله تاريخكو لا خبر لا وسخي لخدلو غير لغان النجر يوني أروت واقع دحنا أي بزحل تجانا واقع يولي دحنا أي الحش واقع إني دحنا أي حلف عامل كنا قطرت له وتعامي وسيخه ناتو كلنا جرى على قوس حتها لجن عن سات خس كع سلستي حمشتي تقولنا عسل تحلس عم عن سلستي من عمي كع تل العالش كع شدشت من عمي شو عتم من عمي سلزي عمي كع الجنة إيه مالك كع مفتي حرس كنا قطرت له مستعاء منا مفتي قوية مستعاء قالوا لس توسن وسخني وياه نا كن دحنا اي بصح تاغانا نوسخ يخوني دحنا اي تعداك بي سغاولاس بصح يا راي زعل بها النغير اللي كله ملو يصبوا يو تشحي خلت 200 تلناسه تاغني خا ياو تلحش لا لا 3000 حمشت 200 سك 4000 دحنا ما خلا اي واغا مالتي قرب صبوا يو تحك صبوا هاتولو تخيل كاو خا ولا فتو واغا ونتري اتلنا هم تفرحنا نورا سيزا قال مليو مخوارو ايكون انكفتي ولا واقع ولا خفت لنا واقعون طيقنا هنا تمططني انه الواقع كفتون خمو عروه طبوي وطعم طبوق
بتو مت خفت زحدن متعدى جايين فيه بتعم بس من معصب قلون نسون بتما أتنا واقعي نجركة نسقاون تتعدى جايون بق مسؤول تسامي عبوسنا قد أرمت خفت للجاري خفتي تسامي عم بتعمي بق راجع أمزق فيه بلا أنا من لحظة تجري عرقتين بيسوي وقع أصحكم وقع على زو حد شعمت أصحكم كبير دلي إن صعبي حد شعمت دم ناس سلام نافقري ناس لمعت نصلا كتاي من عيت نلوت يكون الناي منه مجمرة اللي بعالج زي ملقيت أياسو قع صحكا كبير فوتي كأو القص الليل رايال ركوا ولا رايال لمعت لولدي شوية تجن لحواتي بملأم عوض أترك قبله حفتي زنو كبي قعود صحكم كبير تبي أنا كل أود أعمل مع الجلي تولي حدش عمتيو لهذو يتبي أود أعمل هذو تجري وعده سالك قال كل مكان خلاص لا تحاسيو حاوس نتبرع كاب خلت شيء عسرت حدي نال خلت شيء عسرت خلتي وتحين الله سلام رهوة فقري زلوا عمت بعال يقبر لنا يزبل لكم تخاتلتنا دما نكاع كاب زمن لوكاس ناب زمن يوحنس بسلام ابصحكم ابصحنا كنبل نفاتو تجاكيت تلعق هو هويدو واتاخويدو نما نقدي لغنا نغيرني لا ترى معي البابا يا عبيد كاني يا عبيد كاني عبيد كاني حوي عبيد كاني عبيد كاني عبيد كاني على رفقوس ما تيجي ميسر شل ما بيلس ويأتي ولا عودوا فأخ متلنا الأخير هذا ما تيجي زب علنا جزاء خير سوا دونج خاكو إلين لاي هذا حياكو ربي جات بهلي لاي بجزاء أرى أسير أي حد يقرأ خاو ويزرازر تقرأي دمي قلع أدري Boys are as it's a gray. هذا راح عليه فهم هذا اللي خلي أنا. I do not for you. أرستون لكن سأمني إيلول. هذا قاني وودا. روا. هذا قايا. فقري ما عن تصلكي كما يدي فتوز أبلكي. بشو ما تلفزيون تقرأي سنات منيت ناكن قالت نفوتو. تو أم عزتنا سلام مستعنا شاحي زمت عودة أمل. تو أم عزتنا سلام مستعنا شاحي زمت عودة أمل. كم أمت نب أمت عودة أمت انا حيره سلام تسمي بتاعكم كوري قلت لي سلام عمتا 50 ولا ما بتسي مقله من نهر علاجي ناب استفلالي كتماتاتن ورداتاتن تگراي زغعزو تسافرتي بمخنيات بزح تگلغالي غعزوم كم استزناغا غليصوم بيصفت مجدن مغعزيان كتما مقله بوغنو بمخنيات حدوش عمت قطر تغلغلت موسخو كابزلوا تشكركرتي لعله تسع عبيت تشكركرتي وسخو اتتغم مقلال يسرح كمزلوا فليطو نزرزرو داويت مكنن حزي زلخل بوتا ابلاجي من نهاري ايو بركت زبلو تقعاستي نابستفلالي كبابيتات نمخاد ورفا حزوم يرأيو اللو
ኣብዚ ቦታ እዚ ልዕሊ 20 ደቂቓ ፍርቂ ሰዓት ኢሉ እውን ክሻዕ ሓደ ሰዓት ዝተፀበየ ኣለዉ። ሓዱሽ ዓመት ምክንያት ብምግባር ብርክት ዝበሉ ሰባት ካብ ሓደ ከባቢ ናብ ካሊእ ከባቢ ብበዝሒ ክንቀሳቀሱ ልሙድ እዩ። ኣብ ከተማ መቐለ መናሃርያ ላጪ ናብ ዝተፈላለዩ ከተማታትን ወረዳታትን ትግራይ ዝንቀሳቀሱ ተጓዓዝቲ ብምክንያት በዝሒ ተገልገልቲ ዝመጣጠን በዝሒ ተሽከርከርቲ ብዘይምቕራቡ ጉዕዝኦም ከም ዝተዘናግዐ ገሊፆም። መምህር ሃይላይ ገር ምክያል ይበሃል። ኣልሞስ ከም ዝርእዎ ኣለኹም ናይ ትራንስፖርት ብጣዕሚ ተጫዋኒኡ ዘሎ ኣልሞስ ከም ትርእዩ ኣለና ብዙሕ ኣበሪጅካ ሰብ ወረፋ ይሒዝ ዘሎ ዝምልከቶም ማሕበራት ማኪና ናብ ዘድልዮ ሰባት እናመደቡ እቲ ወረፋ ሒዝ ዘሎ ሰብ ንክኸይድ ንክጓዓዝ ክገብረሎዎም እየ ዝብለኒ። ተመያ ብረት ይቀረቡ ሓሪፍ እዩ ደሳሊ እዩ ወረፋ እኒኦ ንእሸይ መኪና ሕፅረት እኒኦ ትራንስፖርቱ እዚ መስልተ ትርእ ኣለካ እዩ መኪና የለዋን ልዕሊ 20 ኣብዚ ገይረ እኒኹ ብዙሕ መኪና የለዋይ ዝመፃ መካይን የለዋይ ገብረ ምክኤል መዝገብ ይበሃል። ሓዱሽ ዓመት እኳዕ ዚ ትግራይ ብሰላም መብፅሕ ክልፈቲ ኣነ ላብ ሓውዜን እየ ላብ ወለደ እየ ካብ ካሊእ ቦታ የ መፅ ዓመት በዓል ኢለ ሃረር እየ ዝነብር ካብ ኣብዚ እንኳን ብዙሕ ተፀበኺ መፅ ኣጋጣሚ ረኪበ እምበር ብዙሕ ሰብ ይተኣጓጎለኒ መኪና ስኢኑ ብዙሕ ሰብ ጠጠው ኢሉኒ ቆልዑት ሒዘን ዓበይቲ ሸማግሌታት እኒኦ እዚ ለውኣቶምስ ካብቲ መኪና በዝሒ ዘለዎ መስመር ካብቲ ሰብ ጠጠው ኢልዎ እኒኦ ተተገብርሎም ሓሪፍ እዩ ልባይ ግደይ ገብሩ እግዚኣብሔር ይበሃል። እኳ ኣብፅሐኩም ንበዓል ቅዱስ ዮሃንስ ፃኩሉ ኣብዚ ብያንስ ሓደ ሰዓት ጠጠው ኢሉ ይኸውን እየ ብጣዕሚ እዩ ተጨናኒቁ እኒኦ። ብተወሳኺ ድማ ሓደሓደ ኣሽከርከርቲ ካብዚ ዝተተለመ ታሪፍ ተወሳኺ ከም ዘኽፍልዎም ገሊፆም። ዋጋለ ንእሽተይ ክብር ኢሉ ኣብ ትራንስፖርት ፅቡቅ እዩ ኣብ ካሊእ ክርአ ዝሃለየ ግን ኣጠቃላይ እሽተይ ወሲኺ እዩ እወ ወሲኺ እዩ ዋጋማ ኣይ በቃ ማለት ድሮ ኣብ ዳኣመት ምስቲ ምዃኑ ምንም ዘፅግም የብሉን። ሓደ ስፔሻሊ ኣብቶም ኣናእሽ ተሽከርከርቲ ዘለዋ ናይ ወስኽ የርኢ እዮም ኣልሞሳ እውን እቶም ማሕበራት እቶም ማሕበር ዘለዉ ናይ መናህርያ ክቆፃፀርዎም ኣሎም ትራንስፖርት እንቲ መንገደኛ ክረድእዎ ኣሉ። ቤት ፅሕፈት መንገድን መጓዓዝያን ከተማ መቐለ መተሓባበሪ መናህርያ ኣይተ ግርማይ እምባየ ብምክንያት ሓዱሽ ዓመት ቁፅሪ ተገልገልቲ ብምውሳኹ ነቲ ፀገም ከቃልል ዝኽእል ዓበይቲ ተሽከርከርቲ ከም ዝተወሳኻ ገሊፆም። እቲ ነዊሕ ጉዕዞ ዝበሃል ካብ ሕሞራ ሽካብ እንትጨር ኣሎ ያው ብዙሓት ተሽከርከርትና ሲና ኣገር ቆራፅ ታይለ ንፅዋ ያው ልዕሊ 60 ኤፍኤስኣር ድሞ ልዕሊ 30 ገሊ እኒዋና እዚ ብሙሉን ላቑና ሴና ናብቲ ነዊሕ ጉዕዞ ማለት እዩ ካብኡ ዝተረፋ ድሞ ናብቲ ሓፂር መስመር ሓፂር ሃገረ ሰላም ዓዲግራት ገለ ንብሎ ላቑን ናገልገላ ዝርከባ እሱ ኮይኑ ግን ያው ህዝቢ በዚሕ እኒኦ መኪና ክመጠን ይኽኣለ ከዚ እውን ወረፋ እዩ እኒኦ። ካብ መስመረን ናብ ካሊእ መስመር ዝተመደባ ተሽከርከርቲ 35 ሚእታዊ ክውስኽ ምርድዳእ ከም ዝተገበረን ካብ ዝወፃኢ ዝውስኹ ኣሽከርከርቲ ሕብረተሰብ ሓበሬታ ክህብ ይግባእ ኢሎም ኣይተግርማይ። ያው እቲ በዚሕ ልበሎ እንታይ እዩ ብተለምዶ ንኣብነት ላብ መስመራት ኮይኑ ሓንቲ መኪና ብዙ ናይ መንግስቲ ለውፆ ታሪፍ እያ ትኸድ ካብ ሓደ መስመር ሓደ መስመር ድሕ ተሰዳኹካ ግን 35% ወሲካ ክትወስ እትና ትራንስፖርት ሕጊ ከም ሰለ ዝፈቅድ ማለት እዩ እዚ ልምንታይ ዝኽፈል ኣሎ ካብዚ ከይዳ ጥራሓት መፅተላ መካሓዝ ተባሂሉ ብመንግስቲ ዝተቐመጠ 35% እዩ ካብዚ ወፃኢ ከይኸፍሉ ደሞ ታይና ጌርና ኣብታ በሪ ናይና ተቋፅርቲ መንገዲ ትራንስፖርት እኒው ቲኬትና ፈተሹ ክንደይ ከፍልኩም ናሉ ለውፁ ኣካላት እኒው ኣብቲ ቲኬት ኖርማል ቲኬት ይፅሕፍዎ ካብኡ ላዓሊ ክፍልዎ ይሳኒ ሓደ ክልተ ኩሉ ማለት ግን ይኮነ ስለዚ ኣብዚ ታይና ንገብሮ ምስ ህዝቢ ዳኣና ተሓጊዝና ኣነ እውን መኪና ተቋፂርና ስግብትና ወሰድና ናብቲ ትኽክያ ታሪፍ ንኣተና ኢና ናስራሕና ንርከብ። ኣይተ ግርማይ እምባየ ሕብረተሰብ ካብ ዝተለመዱ ኣሰራርሓታት ወፃኢ እንተጋጥሞ ንዝምልከቶ ሓበሬታ ብምሃብ ንመሰሉ ክጣበቕ ፀዊዖም። ኣብ ከተማ ዓድዋ ብበዓል ሃፍቲ መንእሰይ ታምራት ጥበቡ ን50 ኣብ ትሑት መነባብሮ ዝነብሩ ፅጉማት ኣረጋውያን ንመውዕሊ ሓዱሽ ዓመት ነፍሲ ወከፎም ሓገዝ ደርሆ ተገይሩሎም ሓገዝ ዝተገበረሎም ወገናት እቲ መንእሰይ ንፅጉማት ወገናት ንምሕጋዝ ወሰዶ ተበግሶ ዝናኣድ ከም ዝኾነ እዚ እውን ከም ዝሐጎሶም ተዛሪቦም። በዓል ሃፍቲ መንእሰይ ታምራት ጥበቡ ንፅጉማት ምሕጋዝ ዕግበት ሕልና ከም ዝፈጠር ብምግላፅ ሕብረተሰብ ባህሊ ምትሕጋዝ ከማዕበል ድማ ይግባእ ኢሉ ኣብቲ ስነ ስርዓት ዝተረኸባ ሓላፊት ቤት ፅሕፈት ሰራሕተኛን ማሕበራዊ ጉዳይን ወይዘሮ ገነት ተኽሉ ብግድአን ማሕበረ ቁጠባዊ ፀገማት ሕብረተሰብ ንምቅላል ኣብ ዝግበር ፃዕሪ ግደ ሰብ ውልቃ ሃፍቲ ኣገዳሲ ከም ዝኾነ ገሊፀን። ቤት ፅሕፈት ምክልኻል ስግኣትን ሓደጋ ባርዕን ከተማ መቐለ ንዝፍጠር ሓደጋ ባርዕ ሕብረተሰብ ጥንቃቐ ክገበር ከም ዝግባአን ኣብ ዝፍጠረሉ እዋን ድማ ብቕልጡፍ ክሕብርን ኣፍሊጡ። ሰራሕተኛታት ምክልኻል ስግኣትን ሓደጋ ባርዕን ኣብ እዋን በዓላት ከጋጥም ንዝኽእል ሓደጋ ባርዕ ቕልጡፍ ግልጋሎት ንምሃብ ምድላዋት ከም ዝገበረ ሓቢሮም። ንዝርዝሩ ራሂል ኣረጋዊ።
አብ እወን በዓላት ብሰንኪ በዝሒ ምጥቃም ሓይሊ ኤሌክትሪክ ሓዊ ሽምዓን ካልኦትን ኣብ ዝተፈላለዩ ቦታታት ሓደጋ ባርዕ ይፍጠር እዩ። እዚ ንምክልኻል ድማ ቤት ፅሕፈት ምክልኻል ስጋትን ሓደጋ ባርዕን እኩል ምድላው ከም ዝወገነ ፍሊጡ። ኣብ ግልጋሎት ቤት መዘጋጃ ከተማ መቐለ ኣተሓባባሪ ከይዲ ስራሕ ምክልኻል ስጋትን ሓደጋ ባርዕን ኣይተ ወዛም ዓለሙ ሕብረተሰብ ብሰንኪ ሓይሊ ኤሌክትሪክ ሽምዓ ሓውን ካልኦትን ባርዕ ሓዊ ከይፍጠር ኣቐዲሙ ግቡእ ጥንቃቐ ክገብር ከም ዝግባእ ገሊፆም። ንሪኦም ተለና ናይ ግንዛቤ ሕፅረት ናይ ሸለልትነት እዚ የጋጥሚ ብዝብል መንገዲ እቲ ሕብረተሰብ ገዝኡ ዳሕሳስ ብዘይምግባር ዘጋጥሙ ዘለዉ ቃፅለታት እዮም። እዚኣቶም እንደገና ሒዞምዎ ዝነበሩ ሃፍተ ገነት ናይቲ ናይ ሕብረተሰብ ናይ ብዙሕ ግዜ ፅዒርዎም ዝነበረ ኣብዝሓፀረ ደቂቕ ስለዚ ናብ ዘይብሉ ደረጃ እዚ ይበፅሕ። ብዝኾነ ምክንያት ንዝፍጠር ሓደጋ ባርዕ ከይስፍሕፋሕ ንምክልኻልን ንምጥፋእን ምድለዋት ከምዝተወገነ ዝገለፁ ኣይተወዛም እቲ ሓደጋ ባርዕ ዘጋጠሞ ዝኾነ ኣካል ወይ እንተጋጥም ዝረኣየ ብቕልጡፍ እቲ ሓበሬታ ብስልኪ ቁፅሪ ባዶ 3441 ባዶ 333 ደው ኢሎም ከፍልጡ ፀዊዖም። ንሕና 24 ሰዓት ኢና ንሰርሕ። 24 ሰዓት 3 ሽፍት ኣለና ብ3 እዩ ተመቒሉ ትሰብ። ስለዚ 24 ሰዓት ኩሉ ግዜ ብስራሕ ኣለና። ስልክና እውን 03 44 41 033 በዛ ብዚኣኒያ ስልክ እንተደውልና ስለዚ ብቕልጡፍ ክንበፅሕ ንኽእል ኢና። ብተወሳኺ ሓደጋ ባርዕ እንተጋጥም ቀልጢፍ ካብቲ ሓደጋ ዝተፈጠረሉ ቦታ ንምብፃሕ ኣብ መንገድታት ዝርከቡ ገናሕቲ መኪና ነቲ ድምፂ ሰሚዖም መንገዲ ክገድፍሎም ከም ዝግባእ ኣይተወዛም ሓቢሮም። ሰራሕተኛታት ምክልኻል ሓደጋ ባርዕ ብግድኦም ኣብ ዝኾነ ቦታ ክፍጠር ንዝኽእል ሓደጋ ባርዕ ቅልጡፍ ግልጋሎት ንምሃብ ምድላዋቶም ወጊኖም ከም ዘለዉ ተዛሪቦም። ኩሉ ግዜ ከም ዝፍለጥ ሬዲ ኢና። ብፍላይ ኣብ በዓል ግን ፍልይ ብዝበለ ስታንድባይ ንኾነሉ ሰዓት ፍልይ ብዝበለ ማተርያል ናማሊእና ስልክና ኩሉ ግዜ ሬዲ ንገብረሉ መዓልቲ እዩ። እዚ 3 ሽፍቲ ኢና ዘለና። እዞም 2 ሽፍቲ ሬዲ ገለ ንገብሮም ኢና። ብበዝሒ ቃፅሎ ኣብ ዳኣመታት ብበዝሒ ስለ ዘጋጥመና ብጣዕሚ ሬዲ ገርና ንሳተምና ዘገ ንሕና 24 ሰዓት ዝግጅት ኢና። ኩሉ ግዜ ሓዊ ግዜ ዘይህብ ስለ ዝኾነ ንሕና እውን ልትሓዊ ግዜ ንወይ ሰራሕተኛታት ሱር ኮንስትራክሽን ንፃውዒት ሓገዝ ንልምዓት ትግራይ ዝውዕል 15 ሚሊዮን ብር ኣበርኪቶም ኣብ መላእ ኩናዓት ሃገርና ኣብ ዝተፈላለዩ ዓበይቲ ፕሮጀክትታት ልምዓት ብምስታፍ ኣብ ቁጠባዊ ዕቤት ሃገርናን ክልልናን ናይ ባዕሉ እጃም እናፈፀመ ዝርከብ ሱር ኮንስትራክሽን ሎሚ ድማ ምስ ኩሎም ሰራሕተኛታት ብምርድዳእ ንፃውዒት ሓገዝ ልምዓት ትግራይ ዝውዕል ናይ ሓደ ወርሒ ሙሉእ ደሞዝ ሰራሕተኛታቱ ልዕሊ 15 ሚሊዮን ብር ሓገዝ ኣበርኪቱ። ኣብቲ ስነ ስርዓት ርክክብ ዝተረኸቡ ሓላፊ ስሩ ኮንስትራክሽን ጨንፈር ትግራይ ኣይተ ገብረ ህይወት ገብረን ሰራሕተኛታት እቲ ኩባንያን ንልምዓት ትግራይ እዚ ሓገዝ ምብርካቶም ከም ዝሐገሶምን ንቐፃሊ እውን ንተመሳሳሊ ፃውዒት ልምዓት እወንታዊ ምላሽ ንምሃብ ቁርባት ምዃኖምም ሓቢሮም። ነቲ ብሰራሕተኛታት ስሩ ኮንስትራክሽን ዝተበረከተ ሓገዝ ተቐበላ ኣብ ቢሮ ትልምን ፋይናንስን ትግራይ ኣተሓባሪ ፃውዒት ሓገዝ ንልምዓት ትግራይ ወይዘሮ መዓዛ ታደለ ሰራሕተኛታት ስሩ ኮንስትራክሽን ንልምዓት ትግራይ ዝፈፀምዎ እወንታዊ ተግባር ዝናኣድ ከም ዝኾነ ሓቢረን ስሩ ኮንስትራክሽን ስራሕ ካብ ዝጀምር ናብዚ ኣብ መላእ ሃገርናን ክልልናን ልዕሊ 482 ሚሊዮን ብር ንልምዓታዊ ሓገዝ ኣበርክቶ ከም ዝገበረ መሳርሕትና ኣሸናፊ ዳርጌ ፀብፂቡ። ኣብ መወዳእታ ሓዱሽ ዓመት ኢትዮጵያ ንኢትዮጵያውያን ናብ ሓደ ተሓሳስባን ምድምማፅን ከምፅእ ትፅቢት ከም ዝግበር ተሓቢሩ ካብ ዝተፈላለዩ መራኸቢ ማዕኸናት ዝተረኸበ ፀብጻብ ኪሮስ መሓሪ ቀርቦ እዩ። መበቆል ዘርኢ ደቂ ሰብ ምዃና ተመራመርቲ ስነኳዕቲ ዝምስክሩላ ኢትዮጵያ ወናኒት ፊደላት ቁፅርታትን ካብ ካልኦት ሃገራት ዓለም ዝተፈለየ ፍሉይ ኣቆፃፅራ ሰዓት ወርሓትን ዓመተ ምህረትን ምዃና ይፍለጥ። ኢትዮጵያ ወናኒት 13 ዋርሕ ምዃና ካብ ካልኦት ሃገራት ዝተፍለ ብሕታዊት ሃገር ዓለምና እያ ብምባል ዝግረሙ ዜጋታት ካልኦት ሃገራት ብፍላይ 5 ወይ 6 መዓልትታት ዝሓዘት ጳጉሜን ኣብ ኢትዮጵያ ጥራሕ እያ ይብሉ። በዚ ድማ ኢትዮጵያውያን በብዓመቱ ሓደ መስከረም ማለት ብኣቆፃፅራ ኣውሮፓውያን ካብ 10 ክሳብ 12 ሰብተምበር ሓድሽ ዓመቶም እንተኽብሩ እቲ ዘኽብሩሉ ወቕቲ ለምለምን ዝራእቲ ዝበፅሑሉን ኣትክልቲ ዝዕንብውሉን ብሓፈሻ ተስፋ ዝረኣየሉ ምዃኑ ፍሉይን ሰሓብን ይገብሮ ይብል ካልቸራል ትሪፕ ዝተብሃለ ድረገጽ።
عبدالرو بعال حدش عمد عداغاتات ايتيبيا تعزيو وتبعال اب ايتيبيا زحلفة غازيت انيا دمان مقبي ايتيبيا وان كتري اصبوق كتوال عدما طعميو كبل غاليس وان Ethiopian food is some of the I love Ethiopian food. It's some of the best in the world. Akababra baal hadish amat Ethiopiawian khiltashan asartan amat amrat zabsaba jinwadman. Nilul khiltawarh kazen mzkhara maznab kramting nam mukurat gatsu untkhayid. Demiqaz watsat sahay abti bahamlawatat kiltin sa'artatin zteshafana maret intitan tabar fuli dimqat ifatter. Hadish amat Ethiopiawian shu'u zkhabar mkhanu dman liksom tawassikhwon manfasaw kanin yifatterilun. حبيرو متبعال زخورن زد تحقاقزو مخانمون سو او متحل لهم يمالاخ تيبل اتسابتام ابز حلف عامت اوان حدش عامت ايتيبياوان نعيسر عامتات زتفالالو ايتيبياوانن ايرتراوانن بعال حدش عامت ايتيبيان حبيروم زو عالو اللوغات اميز الزخاخارو مراخب معخانات عالم حدش عامت ايتيبياوان اوش تعد زر رأيقون تصتاتن زي مردان بفتاح قلتشعن عسر تخلتن عامت امرت ايتيبياوان كلهم إيتيبياوان نبحر عينة التحساس بازو مصولو عامت كخن تسويت قباري لهم زخباركم تمركتنا زينات الساعة حد زيوم نيروم سعبو مزغارو مدبات تليفجن تقرأي سنة عنحيد كخونا لخم يمننا داقي مرحس بعل دحان حدر